ሰላም ከመይ ኣለኹም ከመይ ትኾኑ ፍቱዋት ተኸታተልቲ ናይዚ ቻናል በብዘለኹምዎ ሰላምን ፍቕርን ተመኒየ ሎሙዓንቲ ከዓ ሓፅር ዝበለት ፕሮግራም ሒዘልኩም ቀሪበ ኣለኹ ናይ ሎሙዓንቲ ፕሮግራምና ትኸውን ማለት እዩ ዝተጠለፈ ስልኪ ብኸመይ ንምልሶ ንኽእል ሃክ እንድሕር ገይሮምና ብኸመይ ካብ ሃክ ነውፅኦ ንኽእል ተጠሊፉ ዘይተጠልፈንከ ብኸመይ ንፈልጥ ዝብል ፕሮግራም ክኸውን ማለት እዩ ክሳብ መጨረሻ ቪድዮ ሓቢርኩም ንፅንሑ ብትሕትና እናገበዝኩ ነዚ ቻናል ሓደሽቲ እንትኾንኩም ሰብስክራይብ ብምግባር በብግዚኡ ዝለቆም ቪድዮታት ናብኹም ንክመፅእ ከዓ ናይ ደወል ምልክት ብምንካእ ቤተሰብ ኩኑ እንዳበልኩ ነዚ ቪድዮ እንድሕር ተመችኩም ላይክ ብምግባር ጀምርዎ ናብ ፕሮግራምና ክንኣቱ ማለት እዩ نشين بأفتوها تخاطلتي مجمرة خنقتو نخل ناي مدول سلكي خنقتو ناز ابلكيشن እና ሕጂ ብጣዕሚ ብዙሓት መጥለፊታት እዮም ዘለዉ ብኮኮብ 21 ብ62 ብ61 ብ67 ከምኡውን ብ73 ብዙሓት እዮም ዘለዉ ሎሙዓንቲ ግን ሓንቲ ይሕዘልኩም ቀሪበ ዘለኹ ምክንያቱ ኩሉ እንድሕር ብሓንሳብ ኮይኑ ክደናገረኩምን ይኽእል እዩ ክስልችወኩም ስለ ዝኽእል በብፓርት ናጎኬ ክቕርቦ እና ሎሙዓንቲ ፓርት 1 ኢለ ክጅምር ሕጂ ናይ ሎሙዓንቲ ብኮኮብ 21 ኮኮብ ገይሮም ካብኡ ስልኮም እትዮም ዝጠልፉና ስልኪ ብኸመይ ተጠሊፉ ዘይተጠልፈ ንፈልጥ እና እንድሕር ጠሊፎምና ኮይኖም ብኸመይ ነውፅኦ ዘሎ ይኸሪአኩም ክሳብ መጨረሻ ቪድዮ ሓቢርኩም ተኸታተሉ ንጀምር እሺ እምበኣር መጀመርያ ናብዚ ናይ መደወል ኣፕሊኬሽን እናእቲና ሕጂ ብኮኮብ 21 ኮኮብ ስልኮም እትዮም ካብኡ እንድሕር ጠሊፎምና ኮይኖም ብኸመይ ቼክ ክንገብር ንኽእል ተጠሊፉ ዘይተጠልፈን ስልክና ብኸመይ ቼክ ክንገብር ማለት እዩ ኮኮብ 21 ኮኮብ ካብኡ ስልኮም እትዮም ማለት እዩ በዛ ቁፅር እዚኣ ስልኮም እትዮም እንድሕር ጠሊፎምና ኮይኖም ኣብነት በዚ ስልኮ እንድሕር እትዮሞ በዚ ኣብነት ከምዚ ገይሮም ሕጂ ዝጠልፉና ዘለዉ እዛ ሞባይልና ሓንሳብ እንድሕዞማ ቢያንስ 15 ሰከንድ ገለ እንድሕዞማ እኹል ይንዕዖምና እዛ ኮድ እዚኣ እትዮም ካብኡ እቲ ስልኪ ቁፅሪ እዚ ግደፎ ብናቶም ኣነ ንምርኣይ እየተጠቅመዮ ንኽምበር እሶም ድላዮም እዮም ክበርዎ ዝኽእሉ በቲ ጠላፊ ኣካል ማለት እዩ ኣነ ሕጂ ብጠላፊ እየ ገይርያ ኒኹ እዛ ስልኪ እዚኣ እና ከምዚኣ ገይሮም ምሳሌ ገይሮም ይድውሉ ማለት እዩ ንኽጠልፉና እንድሕር ደልዮም ሕጂ ኮል ፎርዋርዲንግ ሬጅስትሬሽን ዋዝ ሳክሰስፉል ሕጂ ተጠሊፉ ኣሎ ማለት እዩ ሙሉእ ተሳኺዑ ኣሎ ሕጂ ንሕና ብኸመይ ንፈልጥ ተጠሊፍና ና ስልክና ኣይተጠልፍና ብኸመይ ንፈልጥ ዝብል ከዓ ኮኮብ መሰላል 21 መሰላል ኢልና እንደውል ሕጂ ከም ዝተጠልፈ ዘርእየና ምልክት እኒአ እዛ ስልኪ እዚኣ ኣብዛ ቮይስ ትብል ስልኪ መፅያኒቱ በዛ ስልኪ እዚኣ ዝተጠሊፋላ ማለት እዩ እዛ ሲም እዚኣ ነዚኣ ብኸመይ ነጥፍኣ ክንብል ተኮይንና ከዓ ንመፅእ እሞ ብኮኮብ 21 ኮኮብ ስልኪ እትዮም ስለዝጠለፉና ነዚኣ ንምጥፋእ ድማ መሰላል 21 መሰላል ኢልና ነደውል ማለት እዩ ሕጂ ትጠሊፉና ነበረ ኣካል በዚ ዝኣትያ ነር ስልኪ ርኢኹም ኢኹም ጠሊፍያ ነራ ሕጂ ሙሉእ ኣጥፊኡ ኣለኹ ማለት እዩ ካብ ምጥላፍ ወፂኡ ኣሎ ሕጂ ቼክ ክንገብር ኢና ቼክ ክንገብር ትኮይና ሕጂ ዓንቱ እንታይ ኢለኩም ኮኮብ መሰላል 21 መሰላል በዚኣ ስልክና ተጠሊፉ ዶ ኣይተጠልፈን ቼክ ንምግባር ግን በዚኣ ጥራሕ ኣይኮነን ብዙሕ ቁጥርታት ኣሎ ኢለኩም እየ ኣነ እታ ናይ 21 እዩ ዘርእየኩም ዘለኹ እምበር ፓርት 1 ኣብ ፓርት 2 ፓርት 3 ካልኦት እውን ኣሎ ከሪአኩም እየ ግን በናይ 21 ሕጂ ቼክ ዝገብር ዘለኩም ዘለኹ ሕጂ ርአይዎ ኩሉ ነፃ እኒአ ቮይስ ነፃ እኒአ ኤስኤምኤስ ነፃ ኩሉ ኖት ፎርዋርዲንግ ይብሎ ኣሎ ማለት ኖት ፎርዋርድ ይብሎ ኣሎ እዚ ብኸመይ ከምኡ ኢልኒ ዓንቶ ተጠሊፋ ነራ ርኢኹማ ነርኩም ኢኹም እታ ስልኪ እውን መፅያ ነራ ኣብታ ቮይስ ዝብል መፅያ ነራ እያ ሕጂ ግን ብመሰላል 21 መሰላል ገይረ ስለ ዘጥፋእኽዎ ነፃ ኮይኑ ማለት እዩ ቼክ ንምግባር ከዓ ሕጂ ነጊምና ቼክ ክንገብር ማለት እዩ ኣብዚ ነፃ ኣሎ ቼክ ንምግባር ግን ኮኮብ 21 ኮኮብ እታ ስልኪ ናይ ዓንቶ ክእትዋ እየ እታ ናይ ዓንቶ ስልኪ ማለት እዩ እዚኣ ተጠላፊት ቁፅሪ እያ ኒቶ እታ መጥለፊት ኣና ልትፍለጥዋ ማለት እዩ ኮኮብ 21 ኮኮብ ስልክኻ እቲኻ ኣፍ ናይ ሰብ ማለት እዩ ክጠልፈት ዘለካ ሰብ መሰላል ትድውል ማለት እዩ ሕጂ እዚ ጠሊፋላ ቼክ ንክኾነልኩም እንታን ከይደናገረኩም ኢለ ኮል ፎርዋርዲንግ ሬጅስትሬሽን ዋዝ ሳክሰስፉል ኢልና እኒአ ቼክ ክንገብርና ሕጂ መሰላል 21 መሰላል ሕጂ ንሪእዋ ኣብታ ቮይስ ትብል እታ ስልኪ መፅያኔት ማለት እዩ ሕጂ ተጠሊፋላ እዛ ሲምዋን ሕጂ ጠሊፍያ ኒኹ ብበያን በዛ ስልኪ ቁፅሪ እዚኣ ናይ ሰብ ትኮይና ሕጂ ንኣብነት ኣነ ዛ ሞባይል ሂበ ነርስ በዚኣ ገይረስ ጠሊፍና ኣሎ ማለት እዩ ሕጂ ከጥፋእ እንተኮይነ ነዚኣ መሰላል 21 መሰላል ኢለ ይድውል ማለት እዩ በቃ ሕጂ ካብቲ ተጠሊፉ ነበረ ኣውፅኦ ኣለኹ ቼክ ንምግባር
ኮኸብ መሰላል 21 መሰላል ሕጂ ሪእዎ እታ ቮይስ ታስልክ ዝነበረት ብምንታይ ኣጥፍአ ኣለኹ ብመሰላል 21 መሰላል ገይረ ኣጥፍአ ኣለኹ ካብዛ ናይ ኮኸብ 21 ኮኸብ ስልኪ እቲኻ ትጥለፍ ነፃላ ማለት እዩ እዚኣ ፓርት 1 እያ ኣብ ፓርት 2 ፓርት 3 ከዓ ብዙሕ ቁፅርታት ስለ ዘሎ ከይደናገረኩም እንተን በብፓርት ገይረ ከምፅልኩም እየ ናይ ሎማዓንቲ ፕሮግራምና ነዚኣ ትመስል ነይራ እንድሕር ዘፈተኹም እዛ ቪድዮ ላይክ ብምግባር ከምኡውን ነዚ ቻናልና ሰብስክራይብ ምግባር ቤተሰብ እናበልኩ ኣብ ቀፃሊ ክሳብ ንራኸብ በብዘለኹም ሰላም ፍቕሪ ተመኒ ቻው